ንደቂ ኣንስትዮ ዝስሕብ ቦዲ ላንጉጅ ናይ ደቂ ተባዕትዮ። ኣዋልድ ነዚ ኣብ ደቂ ተባዕትዮ ዝርእይኦ ዝምስጠን ነገር እዩ። እቲ ትዛረቦ ጥራይ ዘይኮነስ ብኸመይ መንገዲ ትብሎ እዩ እቲ ወሳኒ ክበሃል ሰሚዕካ ትኸውን ኢኻ። ስለዚ ኸኣ ሎሚ ብዘገርም ሓሳብ ቅድሚ ሕጂ ርኢኻዮ ብዘይትፈልጥ መንገዲ ንደቂ ኣንስትዮ ንኽትስሕብ ዝሕግዘካ ሽዱሽተ ሓያላት ቦዲ ላንጉጅ ከምኡ እውን ምኽርታት ክነግረኩም እየ። ብተፈጥሮ ንቋንቋ ኣካላት ምንቅስቓስና ወይ ቦዲ ላንጉጅ ክንቆጻጸሮ ይከኣል ዶ ወይስ ኣይከኣልን ኢልካ ትሓስብ ትኸውን? መልሲ ናይዚ ሕቶ እወ ወይ ኖ እዩ። ገሊኦም ኣካላዊ ምንቅስቓስና ብተፈጥሮ ባዕሉ ዝመጽእ እኳ እንተኾነ፣ ሓደ ሓደ ግዜ ግን ክንቆጻጸሮ ንኽእል፣ ብኣፍና ክንገልጾ ዘሸግር፣ ብኣካላዊ ቋንቋ ወይ ብቦዲ ላንጉጅ ብዝሓሸ መንገዲ ንደቂ ኣንስትዮ ክትስሕበን ትኽእለሉ ብዙሕ መንገድታት ኣሎ። ነቲ ዘለካ ኣብ ኣዋልድ ሰሓብነት ክእለት ከተመሓይሽን ንዝኾነት ጓል ቀልባ ክትስሕብን እንተደሊኻ፣ ነዚ ናይ ሎሚ ነገራት ጌም ቼንጀር ምኽሪ ተገዲስካ ስምዓዮ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። በዚ ከምዚ ዓይነት ቋንቋ ኣካላዊ ምንቅስቓስ ወይ ቦዲ ላንጉጅ ንሓንቲ ጓል ሰሓባ። ሻድሻይ፣ ትኽ ዝበለ ኣቃውማ። ትኽ ዝበለ ኣቃውማ ኣገዳሲ ዝኾነ ናይ ሓደ ወዲ ቦዲ ላንጉጅ እዩ። ብርእሰ ምትእምማን ትኽ ዝበለ ኣቃውማን ሓደ ሓያልን ማራኽን ቅርጺ ንኽህልወካ ቀንዲ መፍትሕ እዩ። መንኮብካ ትኽ ኣቢልካ፣ ኣፍ ልብኻ ነፊሕካ፣ ብምትእምማን ደው ምስ ትብል፣ ርእሰ ምትእምማንካ እዩ ዝሕይል። እዚ ኣቃውማ እዚ በቲ ዘለካ መልክዕን ሕብርን ከም ትሕበን እዩ ዘርኢ። እዚ ኸኣ ንደቂ ኣንስትዮ ካብቲ ኣዝዩ ዝስሕበን ምልክታት ቦዲ ላንጉጅ ደቂ ተባዕትዮ እዩ። ኣካላዊ ኣቃውማ ግን ንምንታይ እዩ ኣዝዩ ኣገዳሲ ዝኸውን እንተኢልና፣ ቀዳምነት ነቲ ብዛዕባ ገዛእ ርእስኻ ዘለካ ስምዒት ክጸልዎ ስለ ዝኽእል እዩ። መጽናዕትታት ከም ዝሕብርዎ፣ ንሒደት ደቓይቕ ዋላ ይኹን ሓያል ዝኾነ ትኽ ዝበለ ኣቃውማ እንተጌርካ፣ ብመጠኑ ናይ ቴስቶስቴሮን ሆርሞን ከም ዝውስኽ ይገብሮ። ከምኡ ድማ መጠን ኮርቲሶል ከም ዝንኪ ይገብሮ። እዚ ኸኣ ዝያዳ ርእሰ ምትእምማን ከም ዝሓድረካ ይገብር። ብዘይካዚ ድማ ትኽ ዝበለ ኣቃውማ እንተለካ፣ ነዊሕን ማራኺ ወድን ከም ትመስል ክገብረካ ይኽእል እዩ። እዚ ኸኣ ኣየነይቲ ጓል እያ ዘይትምነዮ? ይኹን እምበር፣ እዚ ክትዛረበሉ ቀሊል እኳ እንተኾነ፣ ከየቋረጽካ ኩሉ ግዜ ብተግባር ፕራክቲስ ንኽትገብሮ ግን ዲሲፕሊን ከምኡውን ጻዕሪ ዝሓትት እዩ። ዋላ እኳ ገሊኦም ንቑሩብ ደቓይቕ ክገብርዎ ተፈተኑ፣ ገለ ዘጨንቕ ወይ ዘሸቑርር ኩነታት ከጋጥሞም እንከሎ፣ ኣፍ ልቦም ናብ ውሽጢ፣ ክሳዶም ድማ ናብ ታሕቲ ብምግባር ናብቲ ዝነበርዎ ይምለሱ። ትኽ ኢልካ ደው ምባል ንኽትክእል መታን ወይ ድማ ንኽትለምዶ ዝተወሰነ ልምምድ የድሊ እዩ። ኣካላዊ ኣቃውማኻ ንምምሕያሽ ኣብ መዓልቲ ንዝተወሰነ ግዜ ክትለማመድ ፈትን። ነቲ ልምምድ መታን ክትዝክሮ ድማ ኣብ ቴሌፎንካ ወይ ድማ ኣብ ኮምፒተርካ መዘኻኸሪ ኣዳሉ። እቲ ቀንዲ ሓጋዚ ድማ ምውስዋስ ኣካላት እዩ። ከም በዓል ፕላንክስ፣ ሲት ኣፕስ ዝኣመሰሉ ጭዋዳታትካ ብምድልዳል ጽቡቕ ኣቃውማ ንኽህልወካ ክሕግዘካ ይኽእል እዩ። ሓምሻይ፣ ኣብ ዓይኒ ምርኣይ። ኣብ ዓይኒ ምጥማት ካልእ ኣገዳሲ ቦዲ ላንጉጅ እዩ። እዚ ኸኣ ነቲ ካልኦት ብዛዕባኻ ዘለዎም ኣረኣእያ ክጸልዎም ይኽእል እዩ። ንሓደ ሰብ ኣብ ዓይኑ ምጥማት ብእኡ ከም ትግደስ እዩ ዝሕብር። እዚ ኸኣ ብፍላይ ውጽኢታዊ ዝኾነሉ ምኽንያት ርእሰ ምትእምማንካ ንደቂ ኣንስትዮ ስለ ዝስሕበን እዩ። ይኹን እምበር ገሊኦም ኣወዳት ናብ ዝፈትውዋ ጓል ናብ ዓይና ምጥማት ክኸብዶም ይኽእል እዩ። ብሓፈሻ ንሰባት ኣብ ኣዒንቶም ምጥማት ብፍላይ እንተዘይተለማመድካዮ ከሸግረካ ወይ ከፍርሓካ ይኽእል እዩ። ብተወሳኺ ንነዊሕ እዋን ኣተኲርካ ናብ ዓይኒ ሰብ ምጥማት ከም ቁጥዐ ዘለካ ወይ ግጭት ከም ዝደለኻ ገይሮም ክወስድዎ ይኽእሉ እዮም። እሞኸ ደኣ ብውጽኢታዊ መንገዲ ናብ ዓይኒ እታ ዝደለኻያ ጓል ክትጥምት ከም ዘለካ ብኸመይ ክተረጋግጽ ትኽእል? ቀዳማይ፣ ሚዛናዊ ምዃን ኣዝዩ ኣገዳሲ እዩ። ንነዊሕ እዋን ብምትኳር ናብ ሓደ ሰብ ክትጥምት ኣየድልየካን እዩ። በንጻሩ ኸኣ፣ ምሉእ ብምሉእ ናብ ዓይኒ ሰብ ዘይምጥማት፣ ተገዳስነት ዘይብልካ ወይ ሓፋር ከም ዝኾንካ ከምስለካ ይኽእል እዩ። ኣብ ሓደ ትገብሮ ዕላል ካብ 50 ክሳብ 60 ሚእታዊት ናብ ዓይኒ ሰብ ኮንታክት ምግባር ኣገዳሲ ሕጊ እዩ። ነቲ ሰብ ከየሰከፍካ ተገዳስነትካን ድሌታትካን ክትገልጽ ትኽእል። ትፈርሕ ወይ ዘይትደፍር እንተኾይንካ፣ ብቐጥታ ናብ ምሉእ ዓይንኻ ምርኣይ፣ ብሓደ ሸነኽ ገጹ ወይ ኣብ መንጎ ኣዒንቱ ዘሎ ቦታ ክትጥምት ፈትን። ትኽክል ግዜ ምሕላው እውን ካልእ ኣገዳሲ መዳይ ናይ ዓይኒ ኮንታክት እዩ። ኣብ ግዜ ዕላል ብዘይ ዕረፍቲ ኣተኲርካ ናብ የዒንቲ ሓደ ሰብ ምጥማት ረባሽን ምቾት ዘይህብን እዩ። ራብዓይ፣ ብኽፉት ልቢ ገዛእ ርእስኻ ግለጽ። ኣካላዊ ቋንቋ ወይ ቦዲ ላንጉጅ ክበሃል እንከሎ፣ ኣቃውማኻ፣ ኣጠማምታኻ ወይ ትርኢትካ ጥራይ ዘይኮነስ፣ ንምንቅስቓስ ኣእዳውካ እውን ዝሓቁፍ እዩ። ብግርህነት ዝግበር ኣካላዊ ምንቅስቓስ፣ ርእሰ ምትእምማን ወይ ሰሓቢ ስምዒትን ምቕሉልነት ከተመሓላልፈሉ እትኽእል ብሉጽ መንገዲ እዩ። እዚ ኸኣ ንደቂ ኣንስትዮ ዝያዳ ሰሓቢ ወዲ ከም ትኸውን ክገብረካ ይኽእል እዩ። ስለዚ ብግርህነት ዝግበር ኣካላዊ ምንቅስቓስ እንታይ እዩ? ዝተፈላለዩ ምንቅስቓስ የእዳውካ ኮይኖም ግሉጽነትካ ዘርእዩ ምንቅስቓስ እዮም። የእዳውካ ኣብ ትሕቲ ኣፍ ልብኻ ኣብ ክንዲ ተጣምሮ ናብ ቅድሜኻ ኣውጻዮ። እዚ ኸኣ ዝያዳ ሰሓብን ርእሰ ምትእምማን ከም ዘለካ ክትመስል ይገብረካ። በንጻሩ ግና ኢድካ ኣጣሚርካ ምዕላል ከም ሓደ ዲፈንሲቭ ወይ ድማ ዕጹው ልቢ ዘለዎ ሰብ ከምስለካ ይኽእል እዩ። እዚ ንደቂ ኣንስትዮ ዓቢ ዕንቅፋት ክኸውን ይኽእል እዩ። ምኽንያቱ ከም ዝረሓቕካየን ኮይኑ ክስምዐን ይኽእል እዩ። ከምኡውን ነቲ ዝብልኦ ወይ ዘዕልልኦ ከም ዘይትግደሰሉ ክኣምና ይኽእላ እየን። ናይ ኣእዳው ምንቅስቓስ ዘለዎ ዕላል ኣቓልቦ ይሰርቕ እዩ። ብፍላይ ቅልጡፍን ብዙሕን ዝኾነ ምንቅስቓስ ኣእዳው ወይ ኣካላዊ ምንቅስቓስ እንተ ዘይትገብር ኮይንካ፣ በንጻሩ የእዳውካ ንድሕሪት ትጠውን ኣብ ጅባኻ ትእቱ እንተ ኾይንካ፣ እዚ ነርቨስ ከም ዘለኻን ከም ትጭነቕን ክፈልጣኻ ይኽእላ እየን። ሰሓቢ ኣካላዊ ምንቅስቓስ ዘለዎ ዕላል ምእንቲ ክትመልኽ ኣብ ቅድሚ መስትያት ክትለማመድ ትኽእል ኢኻ። ኣየናይ ምንቅስቓስ እዩ ባህርያዊ ኮይኑ ዝስምዓካ ንምፍላጥ ብዝተፈላለየ ምንቅስቓስ ኣእዳውካ ፈትን። ዘረባኻን ምንቅስቓስካን ባህርያዊ መታን ክመስል ብምድግጋም ክትለማመዶ ትኽእል ኢኻ። ክትዛረብ ከለኻ ኣእዳውካ ጌርካ ኣካላዊ ምንቅስቓስ ግበር። ኣብቲ ሰብ ተገዳስነት ከም ዘለካ ንምርኣይ ድማ ኣብ ኣዒንቱ ጠምት፣ ፍሽኽ ድማ በል። ሳልሳይ፣ ፍንትት ዘይኮነስ ጽግዕ ብምባል ተገዳስነት ሃብ። ኣብ ኣገዳሲ ክፋል ኣካላት ጓል ኣንስተይቲ ከይተጋነነ ምጽጋዕ ዝያዳ ሰሓቢ ከም ትኾን ክገብረካ ይኽእል እዩ። ኣብቲ ዕላል እንታይ ከም ትብል ዘላን ከም ትግደሰላን ብሓሳብ ምስኣ ከም ዘለኻን እዩ ዝሕብር። ይኹን እምበር ሚዛናዊ ኣረኣእያ ክህልወካ ኣገዳሲ እዩ። ኣመና ዝተጋነነ ምቅርራብ ወይ ምትንኻፍ ድፍረት ወይ ክብረትና ዝትንክፍ ክኸውን ስለ ዝኽእል፣ ንድሕሪት ምልስ ኢልካ ከተስተውዕል ኣለካ። ስምዒትካ ተቖጻጺርካ ክብረትን ፍቕርን ከም ዘለካ ንምርኣይ እዩ እምበር፣ ኣብቲ ርክብ ጸገም ዘምጽእ ክኸውን የብሉን። ሚዛኑ ምእንቲ ክሕሉ እቲ ዕላል፣ ንሳ ክትዛረብ ከላ ቀስ ኢልካ ጽግዕ በላ። ምዝራብ ተራኻ ምስ ኮነ ድማ ፍንትት በል። እዚ ድማ ፈቲኻያ ከም ዘለኻን ኣብ ልዕሊኣ ኣኽብሮት ከም ዘለካን ዘርኢ እዩ። ናብኣ ክትጽጋዕ ከለኻ እውን ንኣካላዊ ምንቅስቓስካ ተጠንቀቐሉ። ምናልባት ኣእዳውካ ጠዊኻ ወይ መንኮብካ ዓጺፍካ ትጽጋዕ እንተ ኾይንካ፣ ብዘይ ርእሰ ምትእምማን ትገብሮ ከም ዘለኻ ክመስል ይኽእል እዩ። ብፍላይ ኣብ ከም ንድራር ትወጹሉ ፍቕራዊ ዕላል ክትሕዙ ትኽእሉ ኢኹም። ኣብዚ ግዜ እዚ ነቲ ዘለካ ተገዳስነት ንምርኣይ ብዝያዳ መታን ክትስሕባ ጽግዕ በላ። ኩሉ ግዜ ተጠንቀቕ፣ ብዘይ ፍቓዳ ኣብ ተነቃፊ ቦታ ንኸይትትንክፍ ኣስተውዕል። ርግጸኛ እንተ ዘይኮይንካ፣ ነቲ ምጽጋዕ ትፈትዎ እንተ ኾይና ሕተታ። ኣካላትካ ፍትሓዮ፣ ፍኹስ እውን ይበልካ። ኣእዳውካ ኣብ ጎንኻ ወይ ኣብቲ ቅድሜኻ ዘሎ ጣውላ ግበሮ። በዚ ኸምዚ ኸኣ ምዉቕ ስምዒትን ግሉጽነት ከም ዘለካ ክተርኢ ኢኻ። እዚ ኸኣ ዝረኸብካየን ደቂ ኣንስትዮ ብዝያዳ ብኣኻ ከም ዝሰሓባ ክኾና እየን። ካልኣይ፣ ናታ ነገር ብምቕዳሕ ዓሚቕ ዝኾነ ርክብ ምምዕባል። ነቲ ኣካላዊ ምንቅስቓሳተንን ቃና ኣደማምጸአንን ብምቕዳሕ ምስ ትደግም፣ ምስ ደቂ ኣንስትዮ ዝያዳ ምቅርራብን ምትእስሳርን ከም ዝህልወካ ክገብረካ ይኽእል እዩ። እዚ ብዝተፈላለየ መንገዲ ክትጥቀመሉ ትኽእል ኢኻ። ንኣብነት ኣቃውማ ወይ ኣካላዊ ምንቅስቓሳ ወይ ኣደማምጻኣ ክትቀድሖ ትኽእል ኢኻ። ብፍላይ ነቲ ቃናኣን ትጥቀመሎም ቃላትን ክትደግም ፈትን። ይኹን እምበር እዚ ብሜላ ብባህርያዊ መንገዲ ክትገብሮ ኣድላዪ እዩ። ከመይሲ ካብ መጠን ንላዕሊ ምስ ዝጋነን ኔፕ ምዃኑ ከም ተምስል ዘለኻ ጌራ ክትወስዶ ትኽእል እያ። እቲ ዕላማ እንታይ እዩ? ባህርያዊ ዝኾነ ምቅርራብን ጥምረትን ምትእምማንን ንምምዕባል እዩ። እዚ ብትኽክል መንገዲ እንተተገይሩ፣ ምቕዳሕ ወይ ምድጋም ምትእምማን ዝፈጥርን ምስ ደቂ ኣንስትዮ ርክብ ንምምስራት ሓድሽ ኣጋጣሚታት ከም ዝኸፍት ክገብር ይኽእል እዩ።